أبناي زخدكم وجزا حدا عينت كون زربشكم ويكأنا جزاهم ناي سيلين ما براحت زخد كيرو مسيت دليل فليز بلا نجار حزلكم متيلو مسلما إزت ريو زلهم مس ناي سيلينا فلات كوينو زود نجار يبلن تحتي السوت رايزي كون دما اتناتو ما براحتي أجاست خنقبر نخيل مخانو أجاست خبلكم قال حبريناتو خنقيرو خم نخيل كم زري أدلنا كل جزء ما براحت انتيالو كأيهن اتساعدان ريال السدما daylighten soft daylight wake as soft white توايلها يسوع مالتي زي بيتشا كون زبالة soft white كبار كله اتي سعدا ويك أهم زي fluorescent ما براح تزلوها أنت يبهال daylight يبهال مالتي السبب خميت غيره هريكمه خلالي سايس كله يخيلي دايسو تبغى نقرو أبزيناتو adjustment አለው እዛ adjust ዝን ምን ታይና ንገብሮ አፍቲ ንደሊ አይነት መብራህቲ አው ምስ ገበርናዮ ብድሕሪኡ አምፑል መቅያራ የለናኒ ሓንሳብ ምስ ገዛናዮ ንነዊሕ ግዜ ከገልግለና ዝኽእል ኣብዚ ወርኒ ንህበናይ እትናትና ቮልቴጅ ክሳብ ክንደይ ከም ዘሎ ማለት እዩ ዝበዝሕ ግዜ ንመብራህቲ 15 አምፒር ንሶኬት እንዳር ኮይኑ ኸ 20 አምፕሎ 50 አምፕሎ ማለት እዩ ሰው እዚ ክትቀይርዎ ትደልዩ ዝኾነ ናይ ኮቨር ጥራይ ደይኮና ንርኢ እቲ ናቱ ዲዛይን ዝሪኢኹም ኣለኹም ሕጂ ክሳብ ክንደይ ፍላት ምዃኑ ኣብቲ ሲሊንግ ክንገብሮ ከለና ኸ ብቕልል ዝበለ መንገዲ ክንጥቀመሉ እንኽእል ዓይነት መብራህቲ ማለት እዩ እዚ ካብቲ ሓደ ፍሉይ ዝገብሮ ድማ እዚ ዓይነት እንድሕር ኮይኑ ኸ እዚ ሪሰስ ላይት ይበሃል እዚኣ ባክስ ናይ ጆይንት ኮኔክት ንገብረሉ ክኸውን ከሎ እዚ ድማ እቲ ኣብ ሲሊንግ ቀዲድና ብናቱ ሳይዝ ክንሰርሖ እንኽእል ዓይነት ሪሰስ ላይት ማለት እዩ እቲ ሓደ ላይት ፊክስቸር ይበሃል ላይት ፊክስቸር እዛ ክሪአኩም ፅናሕኩ ተቐዳሚት እያ እዚ ኸ ሪሰስ ላይት ይበሃል ማለት እዩ ሪሰስ ላይት ማለት ከዓ ኣብ ሲሊንና ምስቲ ሲሊን ፍላት ክኸውን ዝኽእል እዚ ናቱ ክሊፕ ወይ ከዓ መትሓዚ ቀዲድና ምስ ኣበልናዮ እዚኣ ሳይዝ እዚኣ ናይ 4 ኢንች ሳይዝ ዘለዋ ኣምፑል ምቕያር ዘየድልየና ዓይነት መብራህቲ እዩ ማለት እዩ ልክዕ ከምታ ናይታ ሓንቲ ድማ እዚኣ እንታይ ኣለዋ ሰለስተ ዓይነት ናይቲ መብራህቲ ናይቲ ብርሃን ናይቲ መብራህቲ ክንቅይሮ ንኽእል ኣጃስት ክንገብሮ ንኽእል ማለት እዩ እዚ ድማ ከምቲ ዘልኩኹም daylight soft white ማለት እዩ ሶ እዚ ካብ 3k to 5k ናይቲ ብርሃን ናይቲ ሕብሪ ወይ ከዓ ናይቲ ከብርሆ ዝግብኦ ንቕይሮ ማለት እዩ ካብቲ ዲም ወይ ከዓ ብስዊች ዲመር ንቕንሰሉን ንውስኸሉን ምስኡ ምትእስሳር የብሉን እዚ እንታይ ብርሃን ናይቲ መብራህቲ ሕብሪ ክንቅይሮ ምስ ንደሊ ኣብዚ ንቕይሮ እሱ ድማ ኢንስታል ቅድሚ ምግባርና ወይ ከዓ ኢንስታል ምስ ገበርናዮ ድማ ስሒብና ውፂና ነዚ ኣጃስት ክንገብሮ ንኽእል እቲ ዲመር ግን ንምንታይ ዝጠቕመና ነቲ ብርሃን ናይቲ ሕብሪ ምቕናስን ምውሳኽን እዚ ድማ ናይቲ ሕብሪ ከለር እንጥቀመሉ ዓይነት ናይ ሲሊን ሪሰስ ላይት እዚ እቲ ሓደ ከዓ ላይት ፊክስቸር ኮይኑ ኣብ ሲሊንና ናይ ቅድም ዝነበረ እንድሕር ሪእናዮ ጥርሙስ ዘለዎ ኮይኑ ንታሕቲ ውፅእ ዝበለ እያ ኣብ ዝበዝሕ ዝፀንሐና ማለት እዩ ሶ ኣፕግሬድ ክትገብርዎም ዝትደልዩ ከምዚ ዓይነት ሳይዝ ይፈላለዩ ዓብዪ ንእሽተይ ኣሎ ከምቲ ንስኹም ትደልይዎ መሪፅኩም ክትቅይርዎ ትኽእሉ ማለት እዩ እዚኣ ከዓ ናይ ሪሰስድ ላይት ከዓ እዚ ከዓ ኣብ ውሽጢ ሲሊን ዝኣቱ ማለት እዩ ወድሓንኩም ሼር ላይክ ፎሎው ምግባር ኣይትረስዑ ከምቲ ኩሉ ግዜ ዝብሎ GERE ፕሮዳክሽን ናይ ዩቱብ ቻነል ኣላትኒ እሳ ከዓ በኣ ብዝሰፍሐ ክንሰርሓ ኢና እትዮም ቪድዮኻ ሓፂር ሓፂር እንዳገበርካያ ትብሉኒ ድማ ብዓብኡ ሆፕፉሊ ኣብኡ ክሰርሓልኩም ክፍትን እዮ ማለት እዩ ሰላም መዓልቲ